مزجبا مرت تخود عسرت معلتات راح تريفو ولا مرت تبات زوات أمرها جبري كارد مرت عينت بموساد هجرا وحلف نتم نخوات وافت أمت مرت أو عتقريبهم أبيات فرد ذهب وقل قالوا تكنولوجيز تحجز بمقبار زل على طرعنات مفتاح الناس رح مخانو بريزيدنت حفشاو بيت فردي ويزورو معازة شنافي قليتان طور روسيا أب تهاجر خجات من زخل تقعت مكل خالد لو مخانو منيستر مكل خالد تهاجر سيرجي شيغو أفريقهم تنهم اللي ساعات 10 تخلت خوينو ما زينا جمير لهم أبيات فرد ذهب وقل قالوا تكنولوجيز تحجز بمقبار زل على طرعنات مفتاح الناس رح مخانو بريزيدنت حفشاو بيت فردي ويزورو معازة شنافي قليتان أبيات فردي بزي زخونة إذا أتاونات وسانا نهاوي يوم كبلاون وسيخان حبيرنا الله سلام من أبغاز وارد ولو يبرها بادكاربوي أب إثيوبيا بذهب وقل قالت بزح حتى كعبز العالم أبيات فردي كنديوم مس إتيفيز عن حتى جبرا بريزيدنت حفشاو بيت فردي إثيوبيا ويزورو معازة شنافي أبيات فردي ناس عن زي شراون كوينهم أم مسرح لو تار إنيلن ባለፈው 2 ዓመት ተኩል ኣብ ዝሓለፉ 2 ዓመትን ፈርቓን ኣብያተ ፍርዲ ቤት ፍርዲ ከም ትካል ደያኑ ከም ሶሞያ ናጻ ኮይኖም ንኽሰርሑ ዝተፈላለዩ ስራሕቲ ተሰሪሖም እዮም በዚ ድማ ውጽኢት እናተረኸበ እዩ حزون جن أبيات فردي زي شراوي نزب القداي حبرة سب حزون حتى اللوجو ويزرع معزة نزحته ملؤ بملؤ كن قرف بحدك الزوالان تخبده أبيات فردي نازان زي شراون كوينهم يعني بلا وفردي بيتوج بفصوم ناس علي هون ويتشلوم يميل ኣብያተ ፍርዲ ብፍጹም ናጻ ክኾነ ይኽእሉን ዝብል ነዊሕ ግዜ ዝጸንሐ ብምዃኑ እዚ ንኽቐረፍ ናይ ምግባር ስራሕ ይተርፈና እዩ ምኽንያቱ ሕዚ ኣሰራርሓ ኣብያተ ፍርዲ እንታይ ይመስል ንዝብል ሒዞም ዘይኮነስ ብዓይኑ ዕሙተይ ቤት ፍርዲ ነጻ ኣይኮነን ካብ ዝብል እምበር ብመርትዖ ኣይኮነን ሕቶ ዝለዓለሎም ኣብ ውሃብ ኣገልግሎት ኣብያተ ፍርዲ ብቴክኖሎጂ ንኽሕገዙ ምግባር ካልእ ተግባር ምዃኑ እውን ወይዘሮ መዓዛ ይገልጻ ኢፋይሊንግ የምንለው ይሄንን ከየክልሎቹ በፊትም የጀመርነው ነገር ኢፋይሊንግ ዝባል እዚ ከካብ ክልል ቅድም ኢልና ዝጀመርናዮ ነገር እዩ ኣብ ዘለዎ ኮይኖም ናብ ሰበር ጥራን ዘለዎም ሰብ ጉዳይ ብኢፋይሊንግ ጥራኖም ይልኹ እዚ ኣብ አዲስ አበባ ከጅማር ምድላውና ወጊና ኢና ጠባዓታት ኣብ ቢሮኦም ኮይኖም ክስኸፍቱ ይኽእሉ እዮም ማለት እዩ ኣብ ቀረባ ዝተጀመረን ተገልገልትን ጠባዓታትን እዋን ቆፀሮ ኣብ ዘለዎ ኮይኖም ሓፅር ናይ ጽሑፍ መልእኽቲ ናይ መልኣኽ ስርዓት ግልጋሎት ብቴክኖሎጂ ናይ ምድጋፍ ስራሕ እውን እናተሰርሐ እዩ የኤስኤምኤስ መልእክት አሁን ሰው እንደ ጥሩ ነገር እየተደሰተበት ያለው መልእኽቲ ኤስኤምኤስ ሕዚ ሰብ ከም ጽቡቕ ነገር እናተሓጎሰሉ እዩ ደያኑ ግዜ ስለ ዝሓፅሮም እንተዘይ ወሲኖም ሰበብ ዝመጽኡ ከይንገላታዕ መልእኽቲ ክበጽሖም ምግባር ኢላይኒንግ ውሳነ ክረኽቡ ነዊሕ ግዜ ወስዱ ዝነበሩ መዝገባት ክሲ ብቕልጡፍ ምዕልቦ እናረኽቡ እዮም ዝበላትን ፕሬዚደንት ሕዚ እውን ዝሐሸ ስራሕ ክህሉ እናተንቀሳቐስና ኢና ኢለን ኣብ ሃገራት ዓረብ ዝርከባ ገለ መራኸብቲ ማዕኸናት ኣብ ዓብዪ ግድብ ህዳሴ ኢትዮጵያ ድሂበን ዝህብኦ ዘለዋ ዝተዛብዐ ሓበሬታ ጠጠው ከብላን ህዝቢ ኢትዮጵያውነት ዝኽቃለሶ ከም ዝግባእ ኣብ ዩኒቨርሲቲ አዲስ አበባ ሓፂት ዶክተር ዝኾና መካ ገሊፀን ኣብ ዓለምና ዝርከባ ዓበይቲ መራኸብቲ ማዕኸናት ዝበሃላ ብዛዕባ ግድብ ህዳሴ ዘመሓላልፍዎ ዝተዛብዐ ሓበሬታ ኣለዎ ዝተዛብዐ ሓበሬታ ነፈርንዋ ድማ ሕብረተሰብ የሰሓሕት ኣለዋ ስለዚ እቲ ሕብረተሰብ እንታይ ክገብር ዘለዎ እተን ተን ዝበዝሓ መገናኛ ብዙሃን ናይ ዓለም ናይ ዓረብየን ከምኡ ጌረን መሓለልፋ ዘለዋ ስለዚ ንሕና ኢትዮጵያውያን እዚ ክንቅልብስ ኣለና እዚ ድማ ብተፈላለየ ቋንቋታት ብናይ ዓለም ቋንቋታት ብእንግሊዝኛ ብዓረብኛ ክና يعني ናይ ኢትዮጵያ ርእይቶ ክናመሓላልፍ ኣለና ዝብል እምነት ኣለኒ እቲ ሓቂ ምስ ኢትዮጵያ እንዳሃለወስ ግብፂ ብዙሕ ሕሶት ይነዝሑ ኣለዉ ግብፃውያን ስለዚ ናይ ግብፃውያን ሕሶት ክንቅልብሶ ንኽእል ተማሃሮ ዝኾኑ በእንግሊዝኛ በዓለም ቋንቋታት በአምሓርኛ ብናይ ኢትዮጵያ ቋንቋታት ጥራይ እንተይኮነስ ብዓለም ቋንቋታት ክናመሓላልፍ ኣለና ናይ ኢትዮጵያ ብዛዕባ ኢትዮጵያ ዘሎ ድኽነት ኣብ ኢትዮጵያ ንምንታይ ትግድብ ንሕና ንምንታይ ንግድብ ከም ዘለና ክንዛረብ ኣለና ዓዊና ድምፅና ክናስምዕ ኣለና ዝብል እምነት ኣለኒ
بناي بعلنا قنقات رئيس ناوشتي يخون ناب وصع كسمع زي سمعنا سبيلن سلازي بزحات بعالم قنقاتات كنتقم لنا بعالم قنقاتات ملእختنا كنا محلالف فلنا زبل امنت علني ኣብ ልዝብ ዓብይ ግድብ ህዳሴ ኢትዮጵያ ግደ ሕብረት ኣፍሪካ ሕዝውን ተጠናኺሩ ክቕፅል ከም ዘለዎ መንግስቲ ሩስያ መግላጹ ኣብ ሕብረት ኣፍሪካን ኣፍሪካዊ መፍትሒ ብኣፍሪካውያን ዝብል ኣጀንዳ ሕብረት ኣፍሪካ ከም ዝድግፋን ኣብቲ ሕብረት ዓብይ እምነት ከም ዘለዎ ዘመላኸተ ምዃኑን ኣብሪሄን ሩስያ ዘለዋ ማለት ኣብ ዩናይትድ ኔሽንስ ዘለዋ መቐመጫ እና ኢትዮጵያ ብዙሕ ግዜ ክትሕግዝ ፀኒሓላ ናይ ኢትዮጵያ ሪቶ ክትድግፍ ፀኒሓላ ብኣብ ኣፍሪካ ሕብረት ክኸውን ዝበለቶ ማለት ሩስያን ቻይናን ክልቲአን ብዝሓለፈ ዓመት ግብፂ ከም ጌሮም ናብ ሴኩሪቲ ካውንስል ወሲዶሞ ነይሮም እዚ ጉዳይ ዳሕራይ መሊሶም ናብ ኣፍሪካ ሕብረት መሊሶም ነው ሕጂ እውን ራሻ تزيت بأفريقيا حبرت سرك خون دليت اللوا نمنتاي أنا أفريقيا تجر بأفريقياويان في التحكم زلوا أمنة صنع أمنة زلوا أيو بزوج زي قبطي ناب عالم ناب سكيورتي كونسل ناب أمريكا يونايتد ستيتس أوف أمريكا ناب كتوسطو تدلي نمنتاي تسأنو ناب لعلة إثيوبيا تسأنو يفتروا لي يخونو دو زبل حساب زلوا أيو ناي راشا امنت ግን ተንሰለስተን ሃገራት ብዘተ እትም ጉዳይ ከፈትሕኦ ድሌት ኣለዋ ናብ ሴኩሪቲ ካውንስል ናይ ሴኩሪቲ ኢሹ ኣይኮነን እቲ ጉዳይ ኢላ ስለተኣምን ራሻ ብኣፍሪካ ሕብረት ክኸውን ከም ዘለዎ እምነት ኣለዋ እቲ ናብ ካልእ ማለት ካብ ኣፍሪካ ወፃእ كيخون نحر اللوا إثيوبيا كتسمع اللوا أفتي ناي خلتها شحن حمشتم إتن سمعنا تجبر أو سلستين عدي نتايبل سلستين هاجرات ناب خال وجن كأتون نحر دلوا خو نحر فينوس سلستين هاجرات كتسمع مع اللوا زبل إمنت مالت زبل أنكاز اللوا أفتي سمعناتنا سلستين هاجرات نحدث يسمى معاس كأفريقيا حبرت توزع كأنني يوجب الأمنة علني لما نحن إثيوبيان بزيك نسألنا علنا بأفريقيا حبرت كخونة تيزته كسألنا علوم إثيوبيان زبل الأمنة علني قدماي مينستر السودان هامدوك لزب سلستين هاجرات بعزوك كايدا لونا زبل سمم معنات منتم بمسرة سمم معنات كل تشحن 15 عام فرنجي أبت عنقز تملخته بمخانو بزح زجرم كم زي كونون عملخيتن دماي منيستر السودان زكونو هامدوك مالتي اتصو زكونا لزب كنا كايد لنا نابزب المزي مالو ساعات مالتي مو ازي خميريو تي حدا عنقز اللي يوفتي قلت شحن 15 سمم معنات أبى قدب سمم معنات زلو تم تكنيكال ويمتم ويش قداي منيسترات نحداي سسمع معوس زتي أبزتن حدث سماعات ناب نتوم سلسته نايتن سلسته عدتات تقلاي منسترات سبسبا غيروم ناب أقطاعاكي ويخول يوم زبل أنقص الله نزا أنقص زي تقيسهم يوم تقلاي منستر حمدوك نزي سبسبات أو يعمزلو نا إثيوبيا أقوام يا صنعي كخون زلوا كم يوم مالت كم تا زحزنا يعني بأفريقيا حبرت كخون اللوا سبسباو بزع صنعنا كن قصل لنا نا إثيوبيا مالت نا السودان نا جبسن تكنيك مالت نا أبجدوس بعل مويا أبتا قدب كفيلهم كي قصاصروا اللوم زيبل حسب كن قبل يبلنا بعنا سلازرحنا يتقدب ناي حزبي ገንዘብ ተሰሪሑ سو حزبي يكوسن ዘለዎ ኢትዮጵያ ያ ክትውስን ዘለዋ ብልኦላዊነት ኢትዮጵያ ከኣቱ ክፈቅዱ የብለውን ኢሊ ኣምን እዚም ጠቅላይ ሚኒስትር አብይ ከምዘይ ፈቅዱ ያምን ናሃትና ተም ቴክኒክ ኮሚቴም ውጭ ጉዳይ ሚኒስትርም ጸኒዖም ሒዞም ኣለው ያው ታምልኢት ሳብ ግዜኣ ክትኸውን ኣለዋ ንምንታይ ህዝቢ ዝጽበዮ ነገር እዩ
تهزبي خندي 10 عامات ገንዘብ እንዳዋጽኝ ካፍታ ናይ መዓልቲ እቶቱ እንዳዋጽ እዩ ታገድብ ተሰሪሓ ስለዚ ተህዝቢ ዝጽበዩ ኤሌክትሪክ ምንጭስ ናብ ጽቡቕ ውጤት ይጽበየሎ ተህዝቢ دحري خال أي مالت تا خال أي تملئت مزنقع مالت دمو إثيوبيا حدا بليون دولار خسارة كيركبايو سلازي زي خسارة كنقبل يبلنان تا خال أي تملئت الصعب معلتك تخون الوقت سبسبا بزيك كيسألنا على لو تغلاي منستر أبي زبل حسب لنا ጉጅለ ሕወሓት ኣብ ሸሞንተ ከባቢታት ትግራይ ካይዶ ዝነበረ ተግባራት ሽፍትነት ብሰራዊት ምክልኻል ሃገር ከም ዝተደምሰሰ ዋና መተሓባባሪ ዘፈር ህንፀት ሰራዊት ምክልኻል ሃገር ፌደሪ ሌተናል ጀነራል ባጫ ደበሌ ገሊጾም እቶም ጀነራል ነዚ ገለጹ ኣብ እዋናዊ ኩነታት ሰራዊት ኣዲቦም ኣብ ዝሃብዎ መግለጺ እዩ ኣብ ምብራቅ ደቡባዊ ሰሜን ምብራቅ ከባብን ካልኦት ከባቢታትን ስጉምቲ ሰራዊት ምክልኻል ሃገር ኣድላይ ቴክኖሎጂታት ጦር ተጠቂሙ ነቲ ተረፍ መረፍ ጉጅለ ምድምሳስ ከም ዝተኻለ ሌተናል ጀነራል ባጫ ደበሌ ገሊጾም ኣለዉ ተረፍ ተደምሰሰ ተረፍ መረፍ ዕጡቅ ተስፋ ቆሪጾም ኢዶም እናሃው ምዃኖምን ገሊጾም ኣብዚ ብተወሳኺ ተረፍ መረፍ ጁንታ ቀደም ክብል ኣብ ልዕሊ ሰራዊት ምክልኻል ሃገር ዝፈጸሞ መነወሪ ተግባር ኣብ ልዕሊ ናይ ባዕሉ ሰራዊት እውን ምድጋሙ እቶም ጀነራል ገሊጾም ቁስለኞቻቸውን የት ያድርሱ አብዛኛው ቁስለኞቻቸውንም ገለዋል ቁስላቶም ናበይ ይውሰዱዎም መብዛሕቶም ቁስላቶም ቀቲሎሞም እዮም እዞም ሰባት ቅድም ክብል ብዘይ ሰብአውነት ዋርድያ ኮይነ የግልግሎም ኣብ ልዕሊ ዝነበረ ሰራዊት ምክልኻል ሃገር ዝፈጸመዎ ግፍዒ ኣብ ሰራዊቶም እውን ደጊሞም እዮም ዝኾነ ዓይነት ሰብ ኣብ ልዕሊ ካሊእ ሰብ ዝፍጽሞ ግፍዒ ኣብ ናይ ባዕሉ ወገን እውን ዘይፍጽመሉ ምኽንያት የለን ኣነ ምሳይ ኣብ ጎነይ ኮይኑ ምጸላ ዝገጠመ ብጻየ ወገነይ ኣብ ጥቓይ ዝወደቐ ብጻየ ክሳዱ ቆሪጹ ምውሳድ ማለት እንታይ ዓይነት ጭካነ ግፍዒ እዩ እዚ እንታይ ዓይነት ስብእና እዩ ነዚ ዝጻወር እንታይ ዓይነት ፍጡር እዩ ነዚ ዝፍጽም ውትድርና ጭካነ ይኮነን ኣብ ውትድርና ጀግንነት እዩ ዘሎ መረዳእታ ንሰራዊት ምክልኻል ሃገር ይቕብል እዩ ዝበልዎ ብጻዮም ይርሽኑ እዚኦም ሰብ ዘይገብሮ ጭካነ ዝፍጽሙ እዮም ሕዚ ዘሎ ሰራዊት ምክልኻል ሃገር ሰራዊት ሓደ ፓርቲ ኮነን ዝበሉ ሌተናል ጀነራል ባጫ ደበሌ ከምቲ ጁንታ ዝበሉ ሃገር ንምፍራስ ዝንቀሳቀሱ ኃይልታት ዝጻወር አይኮነን ይብሉ አሁን ያለው የአብዮታዊ ዴሞክራሲ ሰራዊት አይደለም ሕዚ ዘሎ ሰራዊት ወያናዊ ዲሞክራሲ ይኮነን ሕዚ ዘሎ ሰራዊት ጽሪ ሰራዊት ኢትዮጵያ እዩ ናይ ዝኾነ ፓርቲ አገልጋልን ጽግዕተኛን ዘይኮነ ሰራዊት ኢትዮጵያ እዩ እዚ ሰራዊት ድማ ሃገሩ ኢትዮጵያ ክበታትንዋ ዝተለዓሉ ኃይልታት ኣብዝሃለዉ ይሃለዉ ክሳብ ዝጠፍኡ ድቃስ የብሉን ካብ መንነትን ጀግንነትን ሰራዊትና ተበጊስና እዚ ጁንታ ሱዳን እውን ከም መቐለ ክትርሕቆም እያ መውፅእ መንገዲ ሱዳን እውን ክትርሕቆም እያ ኣይወፅዋን ሌተናል ጀነራል ባጫ ደበሌ ምስ መንግስቲ ሱዳንን ህዝቢ ሱዳንን ኩናት ክንኣቱ ኣይንደልን ካብ ኩናት ዝርከብ ረብሓ የለን ዘሎ ምሳሓብ ብዘተ ክፍታሕ ኢና ንደሊሎም እኛ ከሱዳን ጋር ጦርነት አናረግም ንሕና ምስ ሱዳን ናብ ኩናት ኣይናቱን ምክንያቱ ካብ ኩናት ንረኽቦ ረብሓ የብልናን ሕዚ ሱዳን ዝሓዝዎ መሬት ብዘተ መፍታሕ ይከኣል እዩ ካብ ዝሓሊፉ እውን ብቤት ፍርዲ መፍታሕ ይከኣል እዩ ብሰላም ክፍታሕ ብዝኽእል ጉዳይ ሓይሊ ሰብናን ሃፍትናን ክነጥፍእ ኣይንደለን ብቤት ፍርዲ መፍታሕ ዘይከኣል ጉዳዩ ጁንታ ጥራሕ እዩ ምስ ሱዳን ሕዋትና ብሰላም ብልዝብ ክፍታሕ ኢና ንደሊ ኣብ መንጎና ዝኣተወ ሳልሳይ ወገን ኣሎ ይኹን እምበር ምስ ሱዳን ኩናት ኣይንደለን እዚ ማለት ግና ሰራዊት ኢትዮጵያ ድልው ይኮነን ማለት ኣይኮነን ላዕላውነት ኢትዮጵያን ድሕንነት ህዝብታቱ ንምሕላው ሃገሩ ንምሕላው ወትሮ ድልው እዩ ፓርቲ ሶሻል ዲሞክራቲክ ኢትዮጵያን ፓርቲ እናትን ኣብዚ ሃገር ዝረአ ልዑል ስእነት ስራሕ ንምንካይ ዝሓዝዎ ኣማራጺ ፖሊሲ ገሊጾም ኣለዉ ኮሰም ብርሃኑ ዘዋደዱ ጸብጻብ ብርሃ ባዲ ስእነት ስራሕ ፈተና ኢትዮጵያ እዩ ኣብ ዝመጽእ ሃገራዊ መረጻ ዝሳተፉ ፓርቲታት መሰል ጸገማት እዚ ሃገር ዝጥምት ዝሓዝዎ ኣማራጺ ፖሊሲታትን ህዝቢ ኣብፂሖም ድምፂ ክረኽቡ እዮም ኢቲቪ ምስ ፓርቲ እናትን ፓርቲ ሶሻል ዲሞክራሲ ኢትዮጵያን ኣብ ዝገበሮ ጻንሒት ኣብ ዝሓለፉ ዓመታት ዝነበረ ከይዲ ፈጠራ ስራሕ ብፖሊሲ ኾነ ኣፈጻጽማ ዝነቕፉ መተሓባባሪ ጉዳያት ኢኮኖሚ ፓርቲ እናት ኣይተ ጌታቸው ኣሰፋ እዮም በማክሮ ኢኮኖሚ ፖሊሲው
ፖሊሲ ማክሮ ኢኮኖሚ ዕውት ስራሕ ተሰርሒ ኢልና ይንኣምንን ካልኣይ ብማይክሮ ኢኮኖሚ ደረጃ ድማ ደቀቕትን ኣናእሽተን ኢንተርፕራይዛት ብምውዳብን ብምትሕባርን ንመናእሰይ ተዘዋዋሪ ፈንድ ብምሓዝ ስራሕ ክፍጠር ተባሂሉ ዋላ ብዙሕ ፃዕሪ እንተተገበረ ተመሊሶም እናፈረሱ ብምምፅኦም ኣይተዓወቱን ስለዚ ፓርቲ እናተዘላቀ ፈጠራ ስራሕ ንኽህሉ እኹል እታወት ኣዋቂሩ ፈጠራ ስራሕን ቁጠባን ሰብ ሞያን እትዓውዲ ኣብ ማእኸል ገይሩ ክሰርሕ ይብሉ ኣይተጌታቸው አምራችና ሸማች ተግባብተው ሸማትን መፍረይን ተረዳዲኦም ኢኮኖሚ ንኽዕብዩ እንትንገብር ንወስዶም ስጉምትታት ብተዘዋዋሪ መንገዲ ስእነ ስራሕ ይንክዩ ነዚ እውን ፖሊሲ ጥረ ገንዘብን ፖሊሲ ገንዘብን ኩሉ ግዜ ልዑል ጠመተ ዝውሃቡ ልዕሊ ኩሉ ስእነ ስራሕ ንምንካ እዩ ጸገም ስእነት ስራሕ ዝሃገር ንፈጠራ ስራሕ ገጠርን ከተማን ሃፍትን ጸጋ ከባብን ዘማእኸለ ብዘይምዃኑ ሓረስታይ ናብ ከተማ ከተምም ልዕሊ ምግባሩ ሕርሻ ዘይምዝማኑ ዓውደ ውልቀት ዘይምጥንኻር ዓብዪ ምኽንያት ድክነት እዩ ዝብሉ ድማ ኣቦ መንበር ፓርቲ ሶሻል ዲሞክራሲ ኢትዮጵያ ፕሮፌሰር በየነ ጴጥሮስ እዮም ቀጥሮ መስራት በኢትዮጵያ ተወፂርካ ምስራሕ ኣብ ኢትዮጵያ ብበዝሒ ቆፃሪ መንግስቲ ብዝኾነላ ሃገር ሸኽሙ ከቢድ እዩ ናይ ውልቀ ሴክተር ገና እናተነቃቅሐ ዋላ እንትኾነ ብብቕዓት ተስፋሕፊሑ በዝሒ ዘለዎ ሓይሊ ሰብ ዝቁፀረሉ ዓቕሚ ኣይፈጠረን ካብ ገጠር ናብ ከተማ ዘለዎ ሕዚ ዘመናዊ ሓረስታይ ንክኾን መሬት ዝረኽበሉ ኩነታት ክርአ ኣለዎ ግደ ሕርሻ ሓፍ ብምባል ውልቀ ሴክተር ክሳብ ዝጠናኸር ሕርሻ ስራሕ ፈጠራ ዓውድ ኮይኑ ኣመራፅታት ንክበዝሕ ክንሰርሕ ኢና እውን ይብሉ ውስጥ የተሻለ ኑሮ ነው ብሎ ህዝቡ ዝም ብሎ የሚተምበትን ሁኔታ ገበሬውን ወጣት እዛው ማስተናገድ ብቻ አለ ወደ ገጠሩ ባዕሉ ካብ ታሕቲ ጀሚሩ መፍትሕና ኣለሸ ኩነታት ከተማ ህዝቢ ናብ ከተማ ዝሕዘሎ ኩነታት መንእሰይ ሓረስታይ ኣብኡ ክተኣናገድ ምኽኣል ናብ ገጠር እንትንከይድ መናእሰያትና ዝሰልጠኑ ሓረስቶት ክኾኑ ክነብቅዖም ኣለና ፓርቲ ሶሻል ዲሞክራሲ ኢትዮጵያ 213 ሕውፅያት ፓርቲ እናት ድማ 573 ሕውፅያት ንመረፃ ከም ዘቕረቡ ካብ ቦርድ መረፃ ዝረኸብናዮ መረዳእታ የመላኽት ብሰንኪ ጸገም ጸጥታ ኣብ 4126 ጣብያታት መረፃ ምዝገባ መረፅቲ እናተኻየደ ከም ዘይኮነ ኣካቢት ሃገራዊ ቦርድ መረፃ ወይዘሪት ብርቱካን ሚደቅሳ ገሊፀን ሃገራዊ ቦርድ መረፃ ምስ ፓርቲታት ፖለቲካ ኣብ ከይዲ ምዝገባ መረፅቲ ዘለሉ ኩነታትን ዘጋጥሙ ጸገማትን ጸሚቱ መድረኽ ዘተ ኣካይዱሎም ኣብቲ መድረኽ ኣብ ከይዲ ምዝገባ መረፅቲ ጸገማት ከም ዘጋጥሙ እተን ኣካቢት ሓቢረን ጸገማት መጓዓዝያን ካልኦት ተዛመድቲ ጸገማትን ኣብ ምዝገባ መረፅቲ ጽዕንቶ ምፍጣሮም ኣካቢት ሃገራዊ ቦርድ መረፃ ኢትዮጵያ ወይዘሪት ብርቱካን ሚደቅሳ ኣብሪህን ምዝገባ መረፅቲ ኩዳ 10 መዓልታት ጥራሕ ተሪፍዎሎም መረፅቲ በቲ ዝወፀ መርሃ ግብሪ ካርድ መራፃይነት ብምውሳድ ሃገራዊ ሓላፍነቶም ንኽዋፁ ኣፈፀምቲ መረፃ ፃውዒት ተቕሪቦም ኣለው ግልጋሎት ዜና ኢትዮጵያ ይፀብፂቡ ሰሎሞን ታደሰ ካርድ መረፅቲ ዝዋሃበሉ ዕለት ምዝገባ መረፅቲ ንኽዛዘም 10 መዓልትታት ተሪፉሎ ስለዚ መረፅቲ ኣብ መወዳእታት ዕለት ኣብ መረፃ ጣብያታት ዝፍጠር ምጭንና ካብ ጉልበትን ግዜ ምጥፋእ ሓሊፉ ንለበዳ ሕማም ቫይረስ ኮሮና እውን ከቃልዕና ስለ ዝኽእል ብእዋኑ ሓደ ግቡእ ዜግነትና ዝኾነ ኣብ ሃገርና ዝሳለጥ መረፃ ንቑሓት ተሳተፍቲ ብምዃን ይኾነና ንዝብልናዮ ፓርቲ ፖለቲካ ይኹን ውልቀ ሰብ ድምፅና ምሃብ ይግበአና ነዚ ድማ ኣብ ምዝገባ መረፅቲ ብእዋኑ ምምዝጋብ ከም ዝግባእ ኣብ ከተማ አዲስ ኣበባ ዝተፈላለዩ ከባቢታት ተንቀሳቒሱ ግልጋሎት ዜና ኢትዮጵያ ዘዘራርቦም ኣፈፀምቲ ስራሕ ይገልጹ ኣብ ትዕዝብቱ ኣብ ሓደ መረፃ ጣብያ ክሳብ 1500 መራፃይ ክምዝገብ ተተሊሙ ዋላ እንተነበረ ኣብ ዝሓለፉ 20 መዓልትታት ግና ተመዝጊቡ ዘሎ በዝሒ ቁፅሪ ውሕድ ምዃኑ ተመልኪቱሎ እኛ ማክሲመም 800 ሰው እንመዘገባለን ብለን ያሰብነው ንሕና ክሳብ 800 ሰብ ክንምዝግብ ኢና ኢልና ሓሲብና ነርና ክሳብ ሕዘብ ዘሎ ኩነታት ፍርቂ ዝኸውን ሰብ ኢና መዝጊብና ዘለና ምስ ትፅቢት እንትርአ ምስ ተሪፉ ዘሎ ዕለት ምዝገባ 10 መዓልቲ እዩ ስለዚ ትልምና ብዝሓስብናዮ ዘይክኸውን ይኽእል እዩ የተጠበቀውን ያክል ሰው እየመጣና እየተመዘገበ አይደለም ከም ትፅቢት ዝተገብረሉ ሰብ መፅኡ እናተመዝገበ ይኹነን ሓደ መረፃ ጣብያ ንክምዝገብ ዝግብኦ ዝተቐመጠ በዝሕሎ ንሕና ክሳብ ሕዚ ዝመዝገብናዮ 30 ሚእታዊ ከባቢ እዩ በቲ ዝተቐመጠ መርሃ ግብሪ መሰረት ካርዲ መራፃይ ብእዋኑ ዝወሰዱ እኳ እንተሃለዉ ነርክብ ኢና ኢሎም ዕሽሽ ዝበሉ ብርክት ዝበሉ ነበርቲ ከም ዘለዉ እውን እቶም ኣፈፀምቲ መረፃ ይገልጹ
እዋን ምዝገባ መረፅቲ ንኽውዳእ ውሕድ መዓልትታት ጥራሕ ስለ ዝተረፎ ኣብ ቀረባ ቁፅሪ ተመዝገብቲ እንዳወሰኸ ይርከብ። ይኹን እምበር እዚ ኩነታት ንለበዳ ሕማም ቫይረስ ኮሮና ከቃልዕ ስለ ዝኽእል ሕብረተሰብ ነዚ ግምት ብምእታው ብእዋኑ ንኽምዝገብ እቶም መፈፀምቲ መረፃ ፀዊዖም። እስካሁን የሰው አዌርነስ ብዙም አልነበረም። ክሳብ ሕዚ ግንዛበት ሕብረተሰብ ብዙሕ ኣይነበረን። ሕዚ ኣብ ቀረባ ግን ክንድዚ መዓልቲ ተሪፉ ምስ ተባሃለ ቁፅሪ ተመዝጋቢ እናወሰኸ መፅኡ ኣሎ። ክሳብ ዚ ቀረባ ግና ተመዝገብቲ ውሑዳት እዮም ዝመፁ ነይሮም። ሕዚ ድሓን ለውጥ ኣሎ። ትንሽ ቀን ሲቀረው ምናምን ነው ሊወስድ የሚመጣ። እቲ ተመዝጋቢ ኣብ መወዳእታ ክመፅእ ይኽእል እዩ። ግን ዝፈጥሮ ምጭናቕ ምብኻን ግዜ ንምቁጣብን ብኣንጻር ኮሮና እውን ምድፍፋእ ምንኽኻእ ክህሉ ስለ ዝኽእል ንዖም እውን ንዓና እውን ጥዕና ብእዋኑ መፅኦም እንተዝወስዱ ዝሕሸ እዩ። ብመሰረት ሕጊ መረፃ ሃገርና ዕድሜኦም 18 ልዕሊኡ ዝኾኑ ከምኡውን ኣብቲ ዝምዝገበሉ መረፃ ጣብያ ብውሕዱ ን6 ኣዋርሕ ዝተቐመጡ ኣብ መረፃ ጣብያታት ተረኺቦም ካርዲ መራፃይ ክወስዱ ይኽእሉ እዮም። ዞባ ከፋ ምስ ካልኦት 4 ዞባታት ፍሉይ ወረዳን ብሓባር ብምዃን ንምጥያሽ ሓዱሽ ክልል ምስ ንሻድሻይ እዋን ዝሳለጥ ሃገራዊ መረፃ ንዝካየድ ውሳነ ህዝቢ ሰላማዊ ኮይኑ ክዛዘም ዝተፈላለዩ ምስንዳኣት እናተሰለጠ ምዃኑ ኣፍሊጦም። ኣብ ዞባ ከፋ ነበርቲ ከተማ ቦንጋ ሃገራዊ መረፃን ነዊሕ ዓመታት ምላሽ ከይረኸበ ፀንሐ ሕቶኦም ምላሽ ዝረኸበሉ ዕለት ውሳነ ህዝቢ ማለት እውን ሪፈረንደም ንምስታፍ ነቲ ዕለት መረፃ ውሳነ ህዝቢ ዝወሃበላ ብሃንቀውታ ይፅበዩ ከም ዘለው ተዛሪቦም ክብል ሪፖርተር ናይ ምርኣደም ፀብፂቡ። بمراፃይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራፃይነት ክምዝገብ ይኽእል እዩ። بمراፃይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ بمراፃይነት ኣይምዝገብን።